ጉንበት 1942 ኣብ ሩስያ ካልኣይ ኲናት ዓለም እናባርዓ እንከሎ፣ ካብቲ ናይ ኲናት ሕንፍሽፍሽ ርሕቕ ዝበለት ዓዲ ብሰላም እትነብር ነበረት ትመስል። ኣብኣ እውን ሰርጀንት ቫስኮቭ ብወታደራቱ ብጣዕሚ ተረቢሹ ስለ ዝነበረ፣ ዘይሰትዩን ስነ ስርዓት ዘለዎምን ወታደራት ንኽወሃብዎ ይሓትት። ኣብ ክንድኡ ዝተዋህቦ ግን ናይ ኣዋልድ ኣሃዱ እዩ ነይሩ። ንኽብሪ ሃገረን ኢለን ክዋግኣ ኮነ ንኽሞታ ኣይሰልጠናን፣ ፈጺመን ድማ ኣይተዳለያን። ልዑል ቁጽሪ ዘለዎም ናይ ጀርመን ወታደራት ናብ ውሽጢ መሬቶም ብሚስጥር ክስጉሙ እንከለዉ ግን፣ ኣብ ቅድሚቶም ንኽከላኸሉ ጠጠው ኢሎም ዝተጸበዩ ሰብኡት ኣይነበሩን። እዘን ቫስኮቭ ዝመርሐን ዘሎ ኣዋልድ እምበር። ናይ ሎማዓንቲ ፊልምና ዛንታ ሓቀኛ ተጋድሎን መስዋእትን እምበር፣ ንመዘናግዒ ተባሂሉ ዝተጻሕፈ ልበ ወለድ ኣይኮነን። ክሳብ መወዳእታ ንኽትርእይዎ እንድሕር ደኣ ድልዋት ኮይንኩም ኣብ ኮመንት ኣፍልጡኒ። ድልዋት ኢና ኢልኩም ድማ ጸሓፉ። ፊልምና ኣብ ጉንበት 1942 ካልኣይ ኲናት ዓለም ኣብ ጥርዙ በጺሕሉ ኣብ ዝነበረ እዋን፣ ኣብ ሩስያ ዝፍጸሙ ነበሩ ግፍዓትን ዝሓለፉ መንከራን እናርኣየና እዩ። ናይ ሶቭየት ሓይልታት ምስ ጀርመን መሪርን ተስፋ ዘቑርጽን ቃልሲ ይገብሩ ነይሮም። ኣብ ምብራቓዊ ዞባ ጀርመናውያን ሒዞሞ ዝነበሩ ቦታታት ብመጥቃዕቲ ተሓባበርቲ ሓይልታት ለይትን ቀትርን ብኸበድቲ መሳርሕታት ይድብደብ ነበረ። እታ ሌኒንግራድ እትበሃል ከተማ እውን ብምዕራባዊ ኣንፈታ ብጸላእቲ ተኸቢባ ነበረት። ሶቭየታውያን ድማ መሬቶም ብጸላኢኦም ንኸይውረር ኩሉ ዝተኻእሎም ይገብሩ ኣለዉ። ካብቲ ናይ ሶቭየት ሓይልታት መከላኸሊ መስመር ርሕቕ ኢልካ ድማ ቫስኮ እትበሃል ካብቲ ናይ ውግእ ሕንፍሽፍሽ ርሒቓ ሰላማዊት እትመስል ዓዲ ነበረት። ነበርቲ እታ ዓዲ ከም ልሙድ ናብርኦም ይመርሑ ነይሮም። ገሊኦም ይሰርሑ፣ ገሊኦም የብስሉ፣ ገሊኦም ድማ ገዝኦም ይንከባኸቡ። እዚ ቦታ እዚ መብዛሕትኡ ግዜ ከም መዕረፍን ንናይ ሶቭየት ጽረ ነፈርቲ ኣሃዱ ሚስጥራዊ መሕብኢ ኮይኑን የገልግል ነይሩ። ሓደ መዓልቲ እውን ብዙሓት ናይ ሶቭየት ወታደራት ናብታ ቦታ ንኸዕርፉ ይመጹ። ኣንስቲ እታ ዓዲ ብውዑይ ስምዒት ተቐበልኦም። እቶም ወታደራት ድማ ብሓባር በልዑ፣ ደነሱ፣ ክሳብ ዝሰኽሩ ድማ ሰተዩ። እንተኾነ ግን ሓደ ካብቶም ወታደራት ዓርኩ ምስታ ዝፈትዋ ጓል ይላገጽ ስለ ዝነበረ ተናዲዱ ተሲኡ ከጥቅዖ ይጅምር። ኣብ መንጎኦም ሓያል ቃልሲ ምስ ተላዕለ፣ ሓንቲ ካብቲ ናይቲ ዓዲ ኣንስቲ ነቲ ኩነታት ንኸረጋግዕ ንሌተናል ቫስኮቭ ጸውዐቶ። እቲ ዘሕዝን ነገር ግን ቫስኮቭ ንባዕሉ ነቶም ሰኺሮም ዝነበሩ ወታደራቱ ክቆጻጸሮም ኣይከኣለን። ብሰንኪ እቲ ኣጋጣሚ ንሱ ድማ ቫስኮቭ ካብ ላዕለዎት መራሕቱ ሓያል ነቐፌታ መጾ። ኣብ መወዳእታ ቫስኮቭ ነዞም ምስታይ ዘየቋርጹን ስነ ስርዓት ዘይብሎምን ወታደራት ንምቁጽጻር ኣመና ከም ዝኸብደሎ ይናዘዝ። ስነ ስርዓት ዘለዎም ፈጺሞም ምስታይ ዘይፈትዩ ጥዑያት ወታደራት ንኽስደደሉ ድማ ኣዘዘ። ጠለቡ ብቶም መራሕቱ ተቐባልነት ረኸበ እሞ እቶም ኣብኡ ዝነበሩ ናይ ቀደም ወታደራት ናብ መኪና ተሰቒሎም ናብ ካሊእ ቦታ ተወሰዱ። ሕዚ እቶም ሓቲትዎም እኒኦ ወታደራት ናብኡ ክሳብ ዝመጽዎ ነቲ ዓዲ በይኑ ክሕልያ ይግደድ። ድሕሪ ክልተ መዓልቲ ሓንቲ ሰበይቲ እናጎየት ናብ ቫስኮቭ ትመጽእ እሞ እቶም ዝጽበይዎም ዝነበሩ ወታደራት ከም ዝመጹ ትነግሮ። ቫስኮቭ ንዕኣቶም ንምቕባል እናተፋጠነ ወጸ። ኩለን ኣባላት እታ ኣሃዱ ደቂ ኣንስትዮ ምዃነን ክርኢ እንከሎ ግን ብጣዕሚ ደንገጸ። ቫስኮቭ ዋላ ይሰንብድ ደኣ እምበር ልክዕ እቲ ዝደልዮ ዝነበረ ዓይነት ኣሃዱ እዩ። ቫስኮቭ ድማ ኣብቲ ናይ ዕንጸይቲ መጋዘን ግዝያዊ መዓስከር ንኽሰርሓ ኣዘዘን። ኣብታ ሰኮንድ ንሳ ኣቓልቦኡ ብሓንቲ ሊዛ ዝተባህለት ህድእ ዝበለት ኣንስተይቲ ወታደር ተሰሓበ። ተሃንጥዩ ድማ ሊዛ ካበይ ከም ዝመጸት ሓተታ። ሊዛ ድማ ካብ ናይ ሳይቤርያ ገጠር ከም ዝመጸት መለሰትሉ። እዚ መልሲ እዚ ንቫስኮቭ ኣዝዩ የገረሞ፣ ምኽንያቱ ሳይቤርያ ኣዝያ ርሕቕ ዝበለት ዓዲ እያ ነይራ። ብዙሕ እንከይጸንሐት ሓንቲ ኖቫ ዝተባህለት ወታደር ሽቓቕ ኣበይ ከም ዝጥቀሙ ሓተተቶ። እቲ ጸገም ኣብቲ ቦታ ገና ከምኡ ዓይነት ኣገልግሎት ስለ ዘይነበረ መጀመርታ ባዕሎም ክሃንጽዎ ነበሮም። ቫስኮቭ ብዛዕባ እቲ ጉዳይ ምስቶም ነበርቲ ንኽዛረብ ምስ ሓንቲ ሰበይቲ ወጸ። እተን ዝተረፋ ወታደራት ግን ንቫስኮቭ ብሚስጥር ክዕዘብኦን ክከታተላኦን ጀመራ። በቲ ካሊእ ወገን ድማ ሊዛ መብዛሕትኡ ግዜ በይና ትኸውን ነበረት። ኣብ ሓደ ቦታ ኮፍ ኢላ እውን ነቲ ብጸልማት ተመሊኣ ዘሕለፈቶ ናይ ቁልዕነት ግዜኣ ትዝክር። እቲ ዛንታ ድማ ሊዛ ኣብ ገጠር ሳይቤርያ ህጻን ኮይና ትነብረሉ ናብ ዝነበረት እዋን ተመለሰ። ኣብቲ ግዜ ንሱ ምስታ ብዙሕ ግዜ ትሓምም ዝነበረት ኣዲኣ ካብ ሓደ ናብ ሓደ ቦታ ትጓዓዝ ነበረት። ኣብቲ ግዜ ንሱ ሶቭየት ሕብረት ኣውጺእዎ ዝነበረ ግዴታ ናይ ስራሕ ፖሊሲ ናብራ ስድራኣ ቀሊል ዝበሃል ኣይነበረን። ሊዛ እናዓበየት ምስ ከደት ወለዳ ናብ ምብራቓዊ ክፋል ሳይቤርያ ንኽጓዓዙ ወሰኑ። ኣብኡ ኣቦኣ ብዙሕ ግዜ ናብ ጫካ ሒዝዋ እናኸደ ብሓደ ይሃድኑ ነበሩ። ከመይ ገይራ ክትሃድን ከም ትኽእልን ብህይወት ከም እትተርፍን መሬት ከም እተጽንዕን እውን ብተደጋጋሚ ይምህራ ነይሩ። ሓደ መዓልቲ ኣቦኣ ንሓደ ጋሽ ዝበሃል ዓርኩ ብሓደ ናብ ምህዳን ንክኸዱ ዓደሞ። ሊዛ ካብ ዝተላለየሉ ሰዓት ጀሚራ በዚ ሰብኣይ ዝተሰሓበት እያ ትመስል። ሓደ ምሸት እውን እዚ ጋሽ ኣብቲ መዕረፊ ኣጋይሽ በይኑ ኮፍ ኢሉ እንከሎ ሊዛ ብሃንደበት ናብኡ ትመጽእ እሞ ብሓባር ግዜ ንኽሕልፉን ንኽጻወቱን ከም ዝመጸት ትነግሮ። እቲ ጋሻ ብዚ ናይ ሊዛ ባህሪ ኣዝዩ ሰንበደ። ንሱ ናብኡ ዝመጸ ኣቦኣ ንዓኣ ንኽሕልያን መምርሒ ንኽህባን ንኽሕግዞ ከም ዝመጸ ረድኣ። በዚ ምኽንያት እዚ ድማ ነቲ ናይ ሊዛ ናይ ፍቕሪ ሕቶ ነጸጎ። ሊዛ ክትሰምዕ እንከላ ብሓደ ግዜ ጓሂ ተመልአት እሞ ብዘረብኡ ተናዲዳ ካብቲ ክፍሊ ሓዲጋቶ ወጸት። እቲ ዛንታ ናብቲ ህሉው እዋን ይምለስ። ኩለን እተን ወታደራት ደቂሰን እንከለዋ ሓንቲ ሪታ ዝተባህለት ወታደር ኣብ ከተማ ንዝነበሩ ስድራኣ ንኽትበጽሕ ብሚስጥር ወጸት። ሪታ እዚ ናይ ወታደርነት ግቡኣ ኣብ ድሕሪ መስመር ንምውጻእ ኣብቲ ከተማ ነቲ ወዳ ምስ ኣዲኣ ከም ዝገደፈቶ ኣቐዲምካ ዝፍለጥ ነገር እዩ ነይሩ። ብጽባሒቱ ንግሆ ቫስኮቭ እተን ኣዋልድ ብዘይ ፍቓድ ፋሕ ኢለን እንትዘናግዓን እንትጫወታን ይርኢ እሞ ብጣዕሚ ይናደድ። ቫስኮቭ ንኽእልሸን እናተጓየየ ናብቲ መጋዘን ክኣቱ እንከሎ ኣብቲ ኣፍ ደገ ተሰጢሑ ዝነበረ ናይ ኣጓላት ክዳውንቲ ፈጺሙ ኣይረኣዮን። ቫስኮቭ ምንም ከይፈለጠ ናብ ውሽጢ ምስ ኣተየ ሕፍረትን ምንም ደስ ዘይብል ስምዒትን ተሰምዖ። ኖቫ ድማ ነቲ መጋዘን ከም መዕረፊአንን ግዝያዊ ሽቓቕን ከም ዝቐየረኦ ንቫስኮቭ ገለጸትሉ። እዚ ዝሰምዐ ቫስኮቭ ብጣዕሚ ይናደድ። ኩሉ ሰብ ሕጊ ክኽተል እምበር ከም ድላዩ ክገብር ኣይግብኦን ኢሉ ድማ ሓዲግወን ይኸይድ። ድሕሪ እዚ ቫስኮቭ ንዴቱ ክወጸሉ ስለ ዘይከኣለ ዕንጨይቲ እናፈለጸ ክረጋጋዕ ይሞክር። እቲ ስራሕ እሱ እናሰርሐ እውን ሕልንኡ ንድሕሪት ይምለስ እሞ ከመይ ኢሉ ዝሕዚ ኮይኑ ወኔ ሓያልን ጠንካራን ሰብ ከም ዝተቐየረ የስታውስ። ኣብቲ እዋን ንሱ ቫስኮቭ ኣብ 32 ዓመቱ ሓዳር ዘለዎ ሓደ ቆልዓ ዝወለደ ኣብ ቀዳማይ ዙር ናይ መጥቃዕቲ ግንባር ኣብቲ ብበረድ ዝተሸፈነ ኲናት ዝሳተፍ ታራ ወታደር እዩ ነይሩ። ግን ኣብ ታሕሳስ 1939 ቫስኮቭ ብነታጒ ተሃረመ እሞ ሆስፒታል ኣትዩ ንኽሕከም ተገደደ። ኣብ ሰዓት እዚ ድማ ሰበይቱ ምስ ካሊእ ሰብኣይ ከም ዝጠለመቶን ሓዲጋቶ ከም ዝኸደትን ዘሕዝን ዜና መጾ። ድሕሪ እዚ ቫስኮቭ ንሰበይቱ ፈቲሑ ነቲ ሓደ ወዱ እውን ናብ መዕበዪ ዘኽታማት ይሰዶ። ግን ብዘሕዝን መንገዲ ድሕሪ ዝተወሰኑ ኣዋርሕ ወዱ ይመውት። ሓዘን ድሕሪ ሓዘን እናተደራረበ እውን ናብዚ ሕጂ ኮይኑ ወኔ ጠንካራ ንንእሽተይ ጌጋ እውን ዘይዕገስ መራሒ ተቐይሩ እኒሀ። ናብቲ ንቡር ሰዓት ክንምለስ እንከለና ሓደ ንግሆ ቫስኮቭ ጭሕሙ ንምስዳድ እናተዳለየ እንከሎ እተን ወታደራት ናይ ሓደጋ ግዜ ደወል ይወቕዓ። ሓንቲ ናይ ጀርመን ደብዳቢት ነፋሪት ኣብ ልዕሊ ከተማኦም እናተንቀሳቐሰት ተራእያ እያ። ኩለን ወታደራት እናተጓየያ ነናብ ቦትአን ይኾና እሞ ቢናኩላርን ተተኮስቲ ሞተራትን ገይረን ናብቲ ኣየር ምዕላም ይጅምራ። ግን ፈለማ ዝተኮስኦ ተኹስታት ነቲ ኣየር ምንም ኣይወቕዓን። ቦትአን ስለ ዝተኸሸፋ እውን እታ ናይ ጀርመን ነፋሪት ግብረ መልሲ ምሃብ ትጅምር። እቲ ተኹሲ እውን ንዝተወሰና ወታደራት ምንም ግዜን ከይሃበ ይቐትለን። ደንጉዩ ዝመጸ ቫስኮቭ እውን ነተን ዝተወቕዓ ኣዋልድ ካብቲ ቦታ ንምውጻእ ይሕግዝ። ኣብ ተመሳሳሊ ሰዓት ካልኦት ወታደራት ነቲ ኣየር ምውቃዐን ይቕጽላ እሞ ኣብ መጠረሻ የውድቓኣ። እቲ ፓይለት ግን ፓራሹት ገይሩ ክወርድ እንከሎ ይርእየኦ። እተን ወታደራት ንኽወቕዕኦ ክዳለያ እንከለዋ ቫስኮቭ ንሓበሬታ ክጠቕመና እዩ ብህይወት ኢና ንሕዞ ኢሉ ጠጠው ከብለን ይሙክር። ግን እዘን ኣዋልድ ብሞት ብጾተን ብጣዕሚ እየን ተነኺአን ነይረን። ጠጠው ኣብላ እናበለን ድማ ንቫስኮቭ እንከይሰምዓ ነዚ ናይ ጀርመን ወታደር ተኩሰን ይወቕዕኦ። በዚ ተግባረን ብጣዕሚ ዝተናደደ ቫስኮቭ ሓያል ቅጽዓት ከም ዝጽበየን ኣሎ ይናገረን። እተን ቃላት ንሰን ድማ ሪታ ሕሉፋ ንኽትዝክር ይገብራ። ኣብ 1941 ሪታ ሓንቲ ቁሸት ናይ ምሕላይ ሓላፍነት ተዋሂብዎ ዝነበረ ወታደር ሰብኣያ እናሰዓበት ናብ ዝኸዶ ከይዳ እያ ትነብር ነይራ። ኣብታ ቁሸት ንሳ እውን ውላድ ወሊዶም ብሰላም ህይወቶም እናቐጸሉ እዮም ነይሮም። ሪታ በኹሪ ወዳ ካብ ዝትወልድ ኣዋርሕ እንከየቑጸረት ግን ናይ ጀርመን ሓይልታት ብልዑል ቁጽሪ ከጥቅዕዎም ይጅምሩ። ታንክታቶም ሒዞም ናብ ውሽጢ እዛ ከተማ ብምእታይ ሲቪላት ብዘይ ምሕረት እናቐተሉ ዝጸንሖም ገዛ እናቓጸሉ ንቕድሚት እዮም ዝደፍኡ ነይሮም። ሪታ ኣዋርሕ ጥራይ ዘቑጸረ ህጻና ሒዛ ካብቲ ቦታ ከተምልጥ ትሞክር። ሰብኣያ ብፈንጂ እናቐተለ ክሳብ እትሪኦ ብሓይሊ እናተቓለሰ እዩ ነይሩ። ሪታ ዝረኣየቶ ነገር ዋላ ልባ ይሰበረላ ደኣ እምበር ወዳ ንምድሓን ግድን ካብቲ ቦታ ክተምልጥ ነይርዋ። ናብቲ ንቡር ሰዓት ክንምለስ እንከለና ድማ ኣዛዚኡ ንቫስኮቭ ሰለስተ ሓደሽቲ ወታደራት ሒዙሉ ይመጽእ። እዘን ሓደሽቲ ኣሃዱ ከመይ ከም ዘለዋ ይሓቶ እሞ ቫስኮቭ እውን ጽቡቓት ከም ዘለዋ ይነግሮ። ድሕሪ እዚ እቲ ኣዛዚ ንሪታ ናብ ጎኒ ይጽውዓ እሞ ንዘን ሓደሽቲ ወታደራት ብደንቢ ጌርኪ ተኸታተልየን። ካብ ሃፋትም ስድራ ዝመጻ ሕንቁቓት ወታደራት እየን። ገና ካብ ስልጠና ኣይተመረቓን። ናብዚ መጺአን ዘለዋ እውን ኣብ ማእከል ሜዳ ኩነታት ከመይ ከም ዝመስል ንምርኣይ እዩ። ኣብ ሰዓት እዚ ንዕአን ዝሐሸ ቦታ ድማ እዚ ሚስጥራዊ መዓስከር ስለ ዝኾነ እዩ ናብኡ ሒዝወን መጺኡ። እዘን ሰለስተ ወታደራት ዛንያ፣ ጋልያና ሶንያ እየን ዝበሃላ ነይረን። እቲ ምስሊ ተቐይሩ ናይ ዛንያ ሕሉፍ ከመይ ከም ዝነበረ ከርእየና ይኸይድ። ኣቦኣ ናይ ሶቭየት ልዑል ወታደራዊ ሓላፍነት ዝነበሮ ኣብ ቀረባ ግዜ ናብ ሞስኮ ዝመጸ ወታደር እዩ። ሓደ መዓልቲ እውን ኣቦኣ ንዛንያ ምስ ዓርኩ ኮነሬል ሉዝየን የፋልጣ። ክልቲኦም በዓልቲ ንባዕልቶም ክፋተዩን ክፋቐሩን እውን ብዙሕ ግዜ ኣይወሰዶምን። ኣዲኣ ንዛንያ ኮነሬል ሉዥን በዓል ሓዳር ምዃኑን ናብኡ ክትቀርብ ከም ዘይብላን ብተደጋጋሚ ተጠንቀቐታ፣ ፈጺማ ኣይሰምዐትን። ኣብ መጠረሻ እውን ንሰበይቱ ፈቲሑ ንዓኣ ክሳብ ዝምርዐ ርክቦም ይቕጽል። ደጊምና ናብቲ ንቡር ሰዓት ክንምለስ እንከለና ቫስኮቭ ንኹለን ወታደራቱ ይእክበን እሞ ነታ ናይ ጀርመን ኣየር ወቒዐን ስለ ዘውደቓኣ ከም ሽልማት እተን ዝቕጽላ ክልተ መዓልቲ ከም ድሌተን ዕረፍቲ ንኽወስዳ ይነግረን። እተን ኣዋልድ ዝተዋህበን ግዜ ንኸየቃጽላ ቀልጢፈን ንእሽተይ ሶና ይሰርሓ እሞ ነብሰን ተሓጺበን ጽቡቕ ግዜ የሕልፋ። ድሕሪ እዚ ክዳውንተን ቀይረን ጸጉረን ተሰሪሐን ኮፍ ኢለን እናዕለላ ንሰምዐን። ድሕሪ እዚ ላይዛ ናብ ዞንያ ትቐርብ እሞ ብዛዕባ ቫስኮቭ ዓንተቦ ዝተወሰኑ ቀልድታት ብምቕላዳ ይቅርታ ትሓታ። ለካ ሪታ ላይዛ ንቫስኮቭ ከም እትፈትዮ ዘላ ንዝተወሰና ጓላት ነጊራ ነይራ። ግን እቲ ወረ ንሱ ላይዛ ብኹለን መሓዙታ ንቕለደላ ስለ ዝገበራ ብጣዕሚ እያ ተናዲዳ ነይራ። ጸኒሓ እውን ሓንቲ ዓርካ ኣብቲ ቦታ ዘለዋ ኩለን ኣዋልድ ዳርጋ ንቫስኮቭ ዘይተፍቅር የብለንን። ላይዛ ብዘይ ምቁራጽ እናተጸረፈትን እናሓፈረትን ክትሪኣ እንከላ ድማ ሪታ ኣብ መንጎ ኣትያ ክትገላግላ ትሙክር። እቲ ወግዒ እናመረረ ናብ ባእሲ ከምርሕ ክቐርብ እንከሎ ግን ዛንያ ጊታራ ተውጽእ እሞ ብቲ ሰሓባይ ድምጻ ክትደርፈለን እንከላ ኩለን ክረጋግዓ ይጅምራ። ዛንያ ግን ደርፋ ምስ ወደአት ብሓዘን ተመሊኣ ካብቲ ቦታ ትወጽእ እሞ እተን ክልተ ኣዕርኽታ እንታይ ከም ዝኾነት ንምሕታት ይስዕባኣ። ዛንያ እውን እታ ደርፊ ሕማቕ ሕሉፍ ከም ዘዘከረታ ትነግራ እሞ እቲ ሕሉፍ ንኽንርኢ እቲ ምስሊ ተቐይሩ ንድሕሪት ይወስደና። ኣብ 1941 ቶሎኖ እትበሃል ንእሽተይ ናይ ሩስያ ከተማ ዛንያን ኩሎም ስድራኣን ምስ ናይ ሶቭየት ወታደራት ርክብ ኣለኩም እዩ ተባሂሎም ኣብ ሓደ ቦታ ተኣኪቦም ነይሮም። ዛንያ ጎረባብታ ሓቢኦምዋ ብህይወት ዋላ ትትረፍ ደኣ እምበር መላእ ስድራኣ እቲ ምሸት ንሱ ተረሺኖም ይሞቱ። ኣብ መሕበኢኣ ኮይና ኩሎም ስድራኣ እናሞቱ ድሕሪ ምርኣይ ካብቲ ቦታ ትወጽእ እሞ ሰብኣያ ሉዥን ይዋግአሉ ናብ ዝነበረ ናይ ሶቭየት ሕብረት መከላኸሊ ድፋዕ ትኸይድ። ሉዥን ሰበይቱ ከምዚ ዓይነት ኩነታት ክሪኣ እንከሎ ብጣዕሚ እዩ ደንጊጹ ነይሩ። ካብቲ ሰዓት እሱ ንደሓር ዛንያ ብሚስጥር ናይ ሶቭየት ሕብረት ወታደር ንኽትከውን እናሰልጠነት እያ ነይራ። ዕላማኣ እውን ነቶም ዝተቐተሉ ስድራኣ ሕነ ምፍዳይ እዩ ነይሩ። ኣብ ዝቕጽል መዓልቲ ሪታ ኣብቲ ጫካ እናተንቀሳቐሰት ንሪኣ። ካብኣ ብዙሕ እንከይረሓቕካ ድማ ሓደ ዓብዪ ሰብኣይ ሳይክሉ ሒዙ እናተንቀሳቐሰ ይጸንሕ። ንኽሸይን ኣብ ሓደ ቦታ ጠጠው ክብል እንከሎ ግን ክልተ ናይ ጀርመን ወታደራት ይረኽብዎ እሞ ተኩሶም ክቐትልዎ እንከለዉ ሪታ ኣብ ቀረባ ስለ ዝነበረት እቲ ተኹሲ ትሰምዕ። ተጠንቂቓ ክትቅልቀል እንከላ እውን እቶም ክልተ ናይ ጀርመን ወታደራት ነቲ ዝቐተልዎ ሰብኣይ ብቆጽሊ እናሸፈንዎ ትሪኦም። ኣብ መንጎ ክልተ ዓበይቲ ኣእዋም ተቐርቂራ ድማ ናበይ ኣንፈት ከም ዝኸዱ ኣለዉ ተሓቢኣ ትሪኦም። ከም ዘይርእይዋ ርግጸኛ ምስ ኮነት እናጎየት ናብቲ መዓስከር ትምለስ እሞ ኩሉ ነገር ንቫስኮቭ ተረድኦ። እዚ ምስ ሰምዐ ቫስኮቭ ነቶም ብጾታ ንኽትእክበን ይልእኻ እሞ ባዕሉ ናብቶም ሓለፍቱ ደዊሉ መምርሒ ንኽወሃቦ ይጽበ። ብዙሕ እንከይጸንሐ ቫስኮቭ ነቶም ኣብ ጫካ ኣትዮም ዘለዉ ናይ ጸላእቲ ሓይልታት ንኽሃድን ትእዛዝ ይወሃቦ። ካርታ ከፊቱ እውን እዞም ክልተ ናይ ጀርመን ወታደራት ናብቲ ኣብ ማእከል ጫካ ዝርከብ ናይ ሓመድ ጽርግያ ይጓዓዙ ኣለዉ ከይኮኑ ከም ዘይተርፉ ይጥርጥር። ድሕሪ እዚ ኩሉ ኣሃዱ ይእክበን እሞ ነዞም ክልተ ጸላእቲ ሒዝካ ምህዳን ከም ዝኾነ ዕላምኦም የገልጸለን። ሪታ ዝበለጻ እትብለን ኣርባዕተ ወታደራት ንኽትመርጽ ይንገራ። ግዜ ከየባኸነት ዛንያና ጋልያ ትጽውዐን። ግን ቅድሚ ምኻደን ቫስኮቭ ብናይ ተኹሲ ክእለተን ክምርምሮ ይደሊ። እተን ዝተረፋ ክልተ ሰባት ንኽመርጸላ እናተዳለየ እውን ንዓቕሚ ወታደራቱ ቁሩብተይ ከም ዝጠራጠር ግልጺ ነገር እዩ ነይሩ። ኣብታ ሰከንድ ንሳ ላይዛ ድምጻ ዓው ኣቢላ ኣነ ተኹሲ ካብ ቁልዕነተይ እየ ዝላመድ ነይረ፣ ንዓይ ስደደኒ ኢላ ትሓቶ። ድሕሪ እዚ ቫስኮቭ ጀርመንኛ ዝዛረብ ሓደ ሰብ እናኣለሸ ይጸንሕ እሞ ንዛንያ ይመርጻ፣ ምኽንያቱ ብዙሓት ቋንቋታት እያ ትኽእል። ኣብ መጠረሻ ሓሙሽተ ኣዋልድ ይምረጻ እሞ ንጉዕዞ ይዳለያ። ኣብቲ መዓስከር ቫስኮቭ ቁሩብተይ ይጠራጠር፣ ምኽንያቱ እዞን ኣዋልድ ናይ በረኻ ጫማ ምግባር ኣይለመዳን። ብቐልጢፉ ድማ እዩ እግረን ዝቖስል ነይሩ። እግረን ነቲ ቦታ ስለ ዘይተላመዶ ንኸይጉድኣ ልዕሊ መጠን ክጥንቀቓ ከም ዘለወን የረድአን። ድሕሪ እዚ ናብታ ጽቑ ብምባል እትፍለጥ ሶንያ ቀስ ኢሉ ይቐርብ እሞ ካብ ከተማ ተኾይና ይሓታ። እወ ኢላ ክትምልስ እንከላ እውን ብሰንኪ እቲ ሕቶ ሕሉፋ ንምዝካር ንድሕሪት ትምለስ። ኣብ 1940ታት ናብታ ሚስክ እትበሃል ናይ ሶቭየት ከተማ ይወስደና። ኣብቲ ሰዓት ሶንያ ካብ ኣዲኣ ተፈልያ ናብቲ ወታደራዊ ስልጠና ክትከይድ ነይርዋ። ኣብቲ ሰዓት እሱ ሶንያ ምስ ካሊእ ናይ ሶቭየት ወታደር ወዲ ፍቕሪ ሒዛ። ኣብ መጠረሻ ግን እዚ ወዲ ናብ ግንባር ይጽዋዕ እሞ እናተዋግአ ይመውት። ናብቲ ህሉው ሰዓት ክንምለስ እንከለና ቫስኮቭ ኣብቲ ጫካ ከመይ ገይረን ክራኸባ ከም ዘለወን ይዛረበን። እዘን ኣዋልድ ገና ኮድ ስለ ዘየሰልጠና ናይ ደርሆ ዝመስል ድምጺ ብምውጻእ ጥራይ ከመይ ገይረን ክራኸባ ከም ዘለወን ይነግረን። ድሕሪ እዚ ነቶም ናይ ጀርመን ጸላእተን ንምህዳን ናብቲ ጫካ ይጓዓዛ። ክኸዱ እንከለዉ ቫስኮቭ እቶም ናይ ጀርመን ወታደራት ኣብዚ ከባቢ ሓንቲ መንገዲ ጥራሕ እዮም ዝፈልጡ። ሕዚ እውን ከባቢ 40 ኪሎ ሜትር ተጓዒዞም ኣብ ጥቓ እቲ ቃላይ በጺሖም እዮም ዝኾኑ ኢሉ ይግምት። ቫስኮቭ ነቲ ከባቢ ብደንቢ ገይሩ ስለ ዝፈልጦ ግን በቋራጭ ቀዲሞም ኣብቲ ከባቢ ብምብጻሕ ሃንደበታዊ መጥቃዕቲ ንምግባር ይዳለዩ። ንኸዕርፉ ሓደ ቦታ ኮፍ ክብሉ እንከለዉ ግን ቫስኮቭ ንሶንያ ብዛዕባ ስድራኣ ይሓታ። ሶንያ ስድራኣ ኣይሁድ ስለ ዝኾኑ ብጀርመናውያን ተቐቲሎም እዮም ዝኾኑ እምበር ኣበይ ከም ዘለዉ ኣይፈልጥን ኢላ ትምልሰሉ። ድሕሪ እዚ ቫስኮቭ ንሶንያ እታ ናይ ደርሆ ትመስል ናይ ኮድ ድምጺ ንኽትሙክራ ይነግራ እሞ ኩላተን ንዓኣ ሰሚዐን እናጎያ ይመጻ። ቫስኮቭ ዝረኣየኦ ፍልይ ዝበለ ነገር እንድሕር ሃልዩ ንኽነግርኦ ይእዝዘን። መጀመርያ ኩላተን ዝርእይኦ ነገር ኣይነበረንን። ግን ላይዛ ሃንደበት ዘረባ ትጅምር እሞ ኣብ ማእከል እቲ ጎልጎል ንበይና ዝደረቐት ራሕሲ ዘይብላ ሳዕሪ ኣላ። ብኣኣ ሰብ ከም ዝሓለፈ ወይ ደው ከም ዝበለ እያ ተመላኽት ኢላ ድቫስኮቭ ብብቕዓታ ተደንቖ። ካብተን ካልኦት ብዝተፈለየ መንገዲ ብልጽ ዝበለ ናይ ምንቅስቓስን ናይ ምዕዛብን ክእለት ከም ዘለዋ ድማ የስተውዕል። ጸላእቶም ንምስዓብ ድማ ኣብቲ ጫካ ዝነበሮም ጉዕዞ ይቕጽሉ። ብዙሕ እንከይጸንሑ ንዝረገጾ ሰብ ውሒጡ ዘስምጥ ጭቃ ኣብ ዘለሉ ንእሽተይ ቃላይ መሳሊ ቦታ ይበጽሑ። ንኽሸግርዎ መደገፊ ክኾኖም ዓበይቲ ዕንጸይትታት የዳልዩ። ቫስኮቭ እናመርሐን ሓደ ብሓደ ተሰሪዐን በቲ ዕንጨይቲ እናተደገፋ ናብቲ ጭቃ እናኣተያ ምጉዓዘን ይቕጽላ። ቫስኮቭ እንድሕር ደኣ ጉዕዞ ጀሚረን ጠጠው ንኸየብላ ብተደጋጋሚ ይነግረን። ምኽንያቱ ንኸዕርፋ ኮነ እግርና ሒዝና ኢለን ሓንሳብ ጠጠው ተኢለን እቲ ጭቃ ዝበለጸ ንውሽጢ እዩ ክስሕበን። ግን እዚ ኩሉ እናተባሃለ ጋልያ ጫማኣ ስለ ዝሞለቓ ሃንደበት ጠጠው ትብል እሞ ከምቲ ቫስኮቭ እናጠንቀቓ ዝነበረ ንውሽጢ ምእታይ ትጅምር። እቲ ሰላማውን ዝተረጋግዐን ዝነበረ ኩነታት ድማ ሃንደበት ሕንፍሽፍሽ ይኣትዮ። ምኽንያቱ ሓንቲ ካብተን ወታደራት ጠጠው ስለ ዝበለት ብፍጥነት ናብቲ ውሽጢ ጭቃ ትስሓብ ነይራ። እተን ኣዋልድ ተፋጢነን በዓልቲ ናብ በዓልተን ዕንጨይቲ ይሳደዳ እሞ ነታ ተሰሚጣ ዝነበረት ጓል ስሒበን የውጽኣኣ። ካብ ዝተወሰኑ ሰከንዳት ንላዕሊ እንድሕር ደኣ ኣብታ ደው ኢለናላ ነበራ ቦታ ደንጉየን ንሰን እውን ክስሓባ ስለ ዝኾና ብዝተኻእለን ፍጥነት ጉዕዞአን ይቕጽላ። እቲ ኣጋጣሚ ብጣዕሚ መድከምን መደንገጽን ዋላ እምበር ድሕሪ ክንደይ መከራ ካብቲ ጭቃ ሙሉእ ንሙሉእ ይወጹ። ደው ምባል ዋላ ይሰኣኖም ደኣ እምበር ከዕርፉሉ ኮነ ትንፋሶም ክእክቡ ግዜ የብሎምን። እቶም ክልተ ናይ ጀርመን ጸላእቶም ሓሊፎሞም ንኸይከዱ ብፍጥነት ክጓዓዙ ነይርዎም። ቫስኮቭ ኣብቲ ናይ ጭቃ ቃላይ ንዘጥፍእዎ ግዜ ንምክሕሓስ ብሓደ ነዊሕ ገደል ሒዝወን ይኸይድ እሞ መብዛሕትኤን ብጣዕሚ ደኺመን ስለ ዝነበራ ኣብ ጥቓ ሓደ ሩባ ንኸዕርፋ ይፈቕደለን። እተን ኣዋልድ እውን እቲ ኣጋጣሚ ነብሰን ንኽሕጸባን እቲ ኣብ ሰውነተን ዝነበረ ጭቃ ንኸልቅቓን ይጥቀማሉ። ኣብ ተመሳሳሊ ሰዓት ቫስኮቭ ንጋልያ ሓድሽ ጫማ ንምስራሕ ዝነበሮ ቆርበት እናቐደደ ይሰፊ። ወዲኡ ናብ እግራ ክኣስረላ እንከሎ እውን ጋልያ ንዝገበረላ ዘሎ ነገርን ነቶም ዝሰርሖም ጫማታትን ኣዝያ ተመስግኖ። እዚ ክሪኣ እንከለዋ እተን ካልኦት ኣዋልድ ብጣዕሚ ይቐንኣ እሞ ናይ ቫስኮቭ ትኹረት ንምርካብ ዝተፈላለየ ነገራት ይገብራ። ኩለን ወታደራት ትኹረተን ብፍጥነት ይስረቓ ከም ዝነበራ ዘስተውዓለ ቫስኮቭ እውን ጉዕዘን ክቕጽላ ስለ ዘለወን ብፍጥነት ንኽዳለያ ይእዝዘን። ኣብ መጠረሻ ኣብ ጥቓ እታ ቃላይ ይበጽሓ እሞ እቶም ብኣ ክሓልፉ እዮም ተባሂሎም ዝጽበይዎም ዝነበሩ ጀርመናት ንኽመጹ ይጽበይዎም። ቫስኮቭ እውን ድሕሪ እትሪኦ ዘለኽን እምባ ካሊእ ቃላይ ኣሎ። እዞም ናይ ጀርመን ወታደራት እውን ነቲ ናይ ሶቭየት መስመር ንምቑራጽ ብመንጎ እዘን ክልተ ቃላያት እዮም ክሓልፉ ኢሉ ንኹለን ወታደራቱ የረድአን። እቶም ናይ ጀርመን ወታደራት ንምንታይ ብዚ ቦታ እዚ ከም ዝሓልፉ ኣለዉ ግልጺ እዩ ነይሩ። እቶም ናይ ሶቭየት ወታደራት ብዘይጥርጥርዎን ዘይሓስብዎን መንገዲ ናብ ማእከል ኣትዮም ናይ ምክልኻል መስመሮም ንኽሰብሩሎም እሞ እቶም ብቕድሚት ዘለዉ ጸላእቲ ደፊኦም ንውሽጢ ንኽኣትዩ። ሰንኪ እዚ ድማ ንኹለን እተን ኣዋልድ ከም መተኮስን መሕበእን ቦታ ክጥቀማሉ ዝኽእላ ዓበይቲ ኣእዋምን ኣእማንን ንኽእልሻ ይሰደን። ግን እዚ ሎማዓንቲ ዝፍጠር ሓያል ተጋድሎ ኣብ ናይ ሎማዓንቲ ቪድዮና ኣይንውድኦን። እዚ ታሪኽ ኣብ ሓደ ቪድዮ ንምውዳእ ልዕሊ መጠን ነዊሕ ኮይኑ ስለ ዝነበረ ብኽልተ ክፋል ኢና ክነቕርቦ። ካልኣይቲ ክፋል እዛ ፊልም እውን ኣብ ቀረባ ግዜ ኣብ ቻናልና ስለ ትዝርጋሕ ሳብስክራይብ እና ናይ ደወል ምልክት ብምንካእ ተዳለዩ። ኣብ ቀጻሊ ክፋል ክጋጥም ኢልኩም ትሓስብዎ ተጓንፎታት ኣብ ኮመንት እናገመትኩም ጽንሑ። ኣብ ቀረባ ግዜ ብኻልኣይ ክፋል ክሳብ ንራኸብ ሰናይ ጻንሒት።